ምን ክሉ ርእየት ሰኔት ለለአብዩ መክሉቅ ሀላ እግል ኒበል ኢንቀድርኒ። እዱንያ እብ አብሑራ፣ አድብራ፣ ጋድሞታት ወገማል ጅንስ ጅንሱ ዐጩይ እንደ ትወሰከዩ፣ እብ ክልቀት ለልትዐጀብ ወለልሐምድ መክሉቅ ብዙሕ ቱ። ወድ ሚን አድም ምን ገብእ፣ እንሱስ ወንዋይ ዋኒን ከደን እግል እሊ ልባሱ፣ ነብረሁ ወሐያቱ ለገብአ ግርመት ወርዝቅ ጠቢዐት እብ ኢገበዩ ዲብ በዴ ምኑ ለለግሄ ወለለደንግጽ ቱ። እብ ዘበን ቅዱም ረዪም ወክድ እንዴ ኢንገይስ፣ ቀደም 100 ሰነት ለብዕድ ናይ ዐለም እንዴ ሐደግና፣ ድዋራትና ሌጠ ምን እንገንሕ ወእበ እብ ተእሪክ ለጸንሔና እድብርና ወጋድሞታትና አክደር ላብስ ክምሰል ዐለ እግል ንፍሀም እንቀድር። አዜ እትሊ ወክድ እሊ፣ እግል ዐለም ዲብ ርዕብ ካሪሀ ለህለ ለበዲር ጋምል ለዐለ እድብር ወጋድሞታት እት ባዶበት እንዴ አቅበለ፣ አዳም ልግበእመ ብዕድ መክሉቅ ሕግላን ሰፍራ ወባዳ ልታከዩ ሰበት ሀላ። አስባብ እለ በዳ ገማል ዐጩይ ለገብአ ህዬ፣ መንፈዐቱ እብ ኢአምሮት ወድ ሚን አድም እብ ለትፈናተ አግቡይ እት በዳሁ ሰበት በጋሳ ቱ። እት እሊ እግል ልትአመር ለቡ ወድ ሚን አድም ከመ ሚ ሊዴ እምበል እሳት ኢነብር ለልብል ሰኣል እግል ልትቀደም ቀድር ገብእ። እሊ ህዬ በሊስ ዋድሕ ቡ። መን አመረ በዲር ዘበን ቅዱም ወድ ሚን አድም እብ ኢአምር እግል ሽቅየት አብያት ወእግል እሳት እብ ኢገበዩ ልትነፈዕ እበ ዐላ እግል ኒበል እንቀድር። ምናተ እትሊ ወክድ እሊ እብ ሰበት መትነፍዖት ዐጩይ ብዙሕ ሐብሬ ህዩብ ቱ። ዕጨት ምን ግንዳያ እንዴ ኢገብእ እባ ኢለአዘ ገበይ ምን አቅሹና መትነፋዕ ልትቀደር። ብዕድመ አውካዱ እንደ ተማ እብ ግንዳዩ ቀረጨ ምን ገብእ እት እዛሙ ሸትለት ብዕደት እግል ትትሸተል በ። እሊ እስሉብ እሊ ምን በዲር ምን ንትነፋዕ ቡ፣ እለ ዮም ህሌነ እተ ደረጀት አሰፍ ወኢባጽሕና። አዜመ ምን ገብእ እተ ናይ በዲር ዘበን ቅዱም ናይ አበሽና እንደ አቅበልና ዐድና አክደር እግል ነአልብሳ ብዙሕ ልሰእ ምንና። ሰበት ለጋማ ሕኩመት ኤሪትርያ ምን ሕርየት ወእንዜ እሊ ሽቅል እሊ ገበዩ እግል ልጽበጥ እብ ገበይ ፊራሮ ከረም ደራሳ ለልትቀደረ ጅህድ ትወደ ጸንሐት ተ። ወራት አግመሎት ደውለት እብ እላ ገበይ እላ ሌጣ እግል ልክመል ሰበት ኢቀድር ትሉሉይ ሽቅል እግል ለህሌ ናይ ዓም በርናምጅ ብጉስ ሀላ። ክል ነፈር አብያቱ ወደዋይሑ እግል ለአግምል መስኡልየት ለረፍዕ ዲበ ደረጀት ባጽሓም ህሌና። እግል ዮም መእተዮ እግል ልግባእ እግልና፣ እት ምዴርየት ሐጋት እብ ደረሳ ከረም ልግባእመ ዓመተን እት ዘሪባት መዳርስ ገብእ ለህለ አሽቃል ለገንሕ ምስል ለከስሶም ህጉያም ህሌና፣ እስክ በርናምጅና ተምም ምስልና እግል ትጽንሖ ዲብ እንሰኤ እሊቱ ዮም እንቡታሙ ህሌና። መስኡል ለፊራሮ እት ምዴርየት ሐጋዝ ሙደርስ እድሪስ ዐብዱ ክእና ሻርሕ እግልና ዐላ። እሊ ምን 95 እንደ አንበታ ልትሀየብ ለሀለ፣ ገብእ ልትጋየስ ለሀለ ከረም ከረም እብ ደረሳ ገይስ ለሀለ ፊራሮ እስክ እሊ ወቅት እሊ ልትጋየስ ሀለ በህለቱ። ከዲብ ምዴርየት ሐጋዝ ዲብ ሐምስ መርከዝ ናይ ፊራሮ ዐማር ደረሳ፣ ዲብ መርከዝ ሐጋዝ፣ ሐሺሻይ፣ አሸራ፣ ግላስ ወከርመድ ዲብ ክል ሰነት ሐድ 900 ለገብኦ ደረሳ ዲብ ሻርኮ ጸንሐው ወሀለው በህለቱ። መባጽሕ ናይ እሊ በርናምጅ ርኤና ምን ገብእ፣ እሊ በርናምጅ እሊ አወላይ ሀደፍ ኦ መባጽሕ ናይ እሊ በርናምጅ እሊ አግመሎት ናይ ድዋር ቱ። ድዋር እንደ አግመልካ ክስሐ ኮት ካፍሕ፣ ትርበት ኮት ሐፍዝ ምን መትሸርሻር ዲብል ረክዝ። ተከምሰልሁማ ደረሳ ምስላ ዲብ ወቅት ሐጋይ ለነስኡ አካዳምየት ድራሰት ናይ ሽቁል ለመድ እግል ለአጠውሮ ወናይ ኖስ ኖሶም ተባድል እግል ልትባደሎ፣ ናይ ኖስ ኖሶም ተጃርብ እግል ልትባደሎ ለገብእ ሀደፍ ቡ በህለቱ። ከእብሊ ዲብ እሊ ዐማር ናይ እሊ ምዴርያትና እብሎም ደረሳ ልገብእ ለሀለ አሽቃላት ቀሊል ኢኮን። እት መዲነት ሐጋዝ ለህለው ደራሰ ምግባይት ወከልአይት ደረጀት ክምለ ቀደሚሆም ለዐለው ሐዎም ሐዋቶም እት ፊራሮ ከረም እንደ ትፈረረው ሽቅሎም እጉድያም ህለው። ለሽቅል ከአፎ ልትጋየስ ክም ዐላ ሙነስቅለ ፊራሮ መምህር ገረዝጊሄር ብርሃኔ፣ እሊ ፍሩራም እቱ ለህሌና ፊራሮ ምን ሳምናይ ፈስል እስክ 10ይ ፈስል ለህለው ደራሳቶም ሽሩካም እቱ ለህለው። ለእሉ ነአገደ ሽቅል እብ ውዛረት ሐርስ እንደ ተኤተና ቱ ለልትሀየበና። ሕና ደራሰ ነአዳሌ፣ ውዛረት ሐርስማ በርናምጅ ትረስም እግልና ልብል። ቀንዲ ሎሚ ወፊርና ዘለና ካብ ኣርባዕተ ቤት ትምህርቲ 485 ተምሃሮ ወፊሮም ኣለዉ። ካብ ሓንቲ ካልኣይ ደረጃ፣ ካብ ሰለስተ ማእከላይ ደረጃ ማለት እዩ። ካብ ሻምናይ ክፍሊ ክሳብ 10ይ ክፍሊ ተምሃሮ ወፊሮም ኣለዉ። ሕጂ እቲ ቦታ ተጸኒዑ ማለት እዩ። እቲ ሳይትስ እቲ ክኸውን ኣለዎ ዝበሃል፣ ክስራሕ ኣለዎ ዝበሃል፣ ጎቦታቱ ኹን እቲ ሰፊሕ መሬቱ ወይ ከዓ ጎላጉሉ መሪጽኩም ኢኹም ጌርኩሞ ማለት እዩ። እዋ፣ ሕጂ እንታይ እዩ፣ ሚኒስትሪ ትምህርቲ ተምሃሮ ትቕርብ፣ እንዳ ሕርሻ ከዓኒ ክኢላታት ኣለዉ፣ ነቲ ቦታ ኣጽኒዖም፣ ንሕና ተምሃሮ ሒዝና ከኣ ንወፍር። ማዕረ ከዓኒ ንስራሕ ከኣ ይርእይዎ። እቲ ሎማዓንቲ ክንሰርሖ ዝግበአና ስራሕ ትማሊ ርእዮም ኣለዉ። ሕጂ መደብ ናይ ሰሙን ሂቡና። በቲ መደብ ከኣ ነብሮ። ሕጂ ሸውዓተ ጋንታ ኣለዉ። ሕጂ ሎማዓንቲ ከም ዝረኣኻዮ ሓሙሽተ ጋንታ ኣብቲ ኣወፊረን ኣለዋ። ሓንቲ ጋንታ ኣብዚኣ፣ ሓንቲ ጋንታ ከኣኒ ኣብ ቤት ትምህርቲ ካልኣይ ደረጃ ኣላ። ሕጂ እቲ ንሕና ናብዚ ንሰርሖ ዘለና ኣትክልቲ ምትካል፣ ምኹስኳስ፣ ምዝላይ እዚ ማለት እዩ። እቲ ዕላምኡ ከኣ ኦረዲ ኖውን እዩ። ከመይ ጌርካ ነዚ ዓድናስ ኣብ ኤቨርግሪን ንምቕያር ማለት እዩ። ንዑ ኸኣ እዚ ብዚ እንተኽሎ ዘለና ሕጂ ከም በዓል ቀንጠብ ኣሎ፣ ሚም ኣሎ። እቲ ቀንጠብ ሕጂ ድራውት ቶለራንስ ፕላንትስ እዩ ዝበሃል። ነቲ ደርቂ ዝጻወር ማለት እዩ። ዛትስ ዋይ ኢና ኸኣ ሰሌክት ጌርና ናብዚ ምጺእና። እዚ ኸኣ እዚ ሚም እውን ከምኡ እዩ። ወል እዚ ዛላ ንገብሮ ዘለና ኸኣ እቲ ኮንዘርቬሽን፣ ሶይል ኤንድ ዋተር ኮንዘርቬሽን ማለት እዩ። ምዕቃብ። እሞ ከመይ ይመስል እቲ ስራሕ ሕጂ? ኣድማዒ ዶ ትብሎ? ኣብዚ ዓመት ዝተሰርሐ ከመይ እዩ? ምስ ናይ ዓሚ ከተነጻጽሮ ከለኻ? ሕጂ ክረአ እንከሎ ስራሕ እዚ ኣብ ኣርባዕተ ዓበይቲ ስራሕ እዩ ዝነጥፍ ዘሎ። ኣብ ምግራብ፣ ኣብ ምኹስኳስ፣ ኣብ ምትካል፣ ኣብ ምዝላይ፣ ኣብ ኣርባዕተ ንጥፈታት ኢና ንነጥፍ ዘለና። ስለዚ እቲ ንሰርሖ ዘለና ስራሕ ካብ ናይ ዓሚ ዓሚ ጎዳጉዲ ንምኹዓት ናይ ማይ ነይሩ፣ ማይ ምእታው። ስለዚ ብዓብዩ ትሪኦ ከለኻ ናይ ዓሚ ከማን ኣዝዩ ኣስተዋፅኦ ዘለዎ እዩ። እቲ ማይ ዘይነበሮ ከባቢ ማይ ከም ዝኣቱ ተገይሩ ኣሎ። ካብ ብዙሕ ወፃኢታት ኣድሒኖም ኣሎ ማለት እዩ። ስለዚ ለብዘበን ካብኡ ዘይንእስ ስራሕ ኢና ንሰርሕ ዘለና። ምዝላይ፣ ምኹስኳስ፣ ምትካል፣ ምግራብ፣ እዚ ምግራብ ዝኣመሰለ ስራሕቲ ንሰርሖ ኣለና። እዚ ስራሕ እዚ ከዓኒ ኣብ ሓደ ቦታ ተሓፂሩ ዘይኮነ፣ ኣብ ኣብያተ ትምህርቲ፣ ኣብ መሳጊድ፣ ኣብ ቤተ ክርስቲያን፣ ኣብ ኩሉ ሃይማኖታዊ ትካላትን ኣብያተ ትምህርቲ ብምሉእን ኣብ ኩሉ ስራሕ ሙሉእ ብሙሉእ ኣፅፊና ሰሪሕና ኢና። ሕዛእቲ እውን ምስፍሕፋሕ ሕዛእቲ እንድሕር ተሓዝዩ ልዕሊ እቲ መንግስቲ ብዙሕ ባጀት ዘውፅኣሉ ዘሎ ልዕሊኡ ክንዕቅብ ንኽእል ኢና። ተተሓዝዩ እዚያስ ከም ሳምፕል እዚኣ ተሓዚኣ ዘላ። ካብቲ ተተኽለ እቲ ኣብኡ ዝፀንሐ ገረብ ይበዝሕ። ኣርእያ ኣላ ማለት እዩ። እዎ፣ ኣርእይና ኣሎ። እዚኣ ኣላና ከም ኣብነት ትኸይድ ማለት እዩ። እሊ እት ክል ሰነት ለገብእ ፊራሮ አግመሎት እት ከባከበቱ ወራቀበቱ ሽቅል ትሩድ ኢትሻቃ ምን ገብእ ለሀደፍ ብጉሳም እቶ ህሌና እግል ልንጀሕ ኢቀድርኒ። ሙነሰቀት ሽቅል ክምሰለ እለ ልብሎ ጸንሐው ለሽቅል ደዓም እግል መዲነትና ለነፍዕ መዋሲር እግል ልእቴ ለልትሐመድ ሽቅል ሐፊር እብ ደረሳ ጋብእ ቱ። እለ ሰነት እላመ እት ከስከሶት ወአሳናይ ለትሻቃ ሽቅል ቀሊል ኢኮን ለደረሰ እብ እንክሮም እት እሊ ለህቦ ረአይ ህላ። ቀዳማይ ዓመት እዚ ናይ ቡምባ ኢና ንሰርሕ ነርና። ናይ ቡምባ? ናይ ቡምባ፣ እወ። ከመይ ማለት እዩ? ቡምባ እዚ ኣብ ካልእ ገዛውቲ ሓደሽቲ ነይሮም፣ ናብኡ ዝኣቱ ማለት እዩ። ዝኣቱ ትኹዕቱ ነይርኩም? እወ። ድሕሪኡ? ሎም ዓመት ድማ ከምዚ ኣትክልቲ ገለ ምኹስኳስ ገለ እዩ። ሕጂ ክልተ ስራሕ ኣሎ። ኣትክልቲ ምኹስኳስ ኣሎ፣ መሬት ምፍዋስ ከኣ ዝበሃል ኣብዚ ጎቦታት። ኣብ ከምኡ ትሰርሑ ዶ? እወ። እቲ ስራሕ እንታይ እዩ ዝመስል እስከ ብሓፈሽኡ፣ ብዛ ሓጋዝ ሕጂ ዝሰራሕኩም ኣብዚ ወርሒ እዚ? ኣብዚ ወርሒ እዚ ምኹስኳስ ሰሪሕና፣ ኣብኡ ከዓ ከምዚ ናይ ማይ ኣብ ጎቦ ኮይኑ ማለት እዩ፣ ምዕቃብ ሓመድ ሰሪሕና። እወ። ሕጂ ዝትከል ከ ትተኽሉ ዶ ነይርኩም? እወ። ከመይ ከመይ፣ ኣበይ ኣበይ ትተኽልዎ? ኣብ ቤት ትምህርትታት። እወ። ንሕና ኣብ በብዓይነት ስለ ዝነበረ ኣብ ቤት ትምህርትታት ተኺልና ንሕና። እወ። ሕጂ ካብቲ ዓሚ ዝሰርሕዎ ዝነበርኩም ተተኺሉ ጸዲቑ ትብልዮ ኣሎ ዶ? ገለ እስኪ ብወገንኪ? እወ፣ ዝረኣኽዎ ነይሩ። መባእታ ከይድና ነይርና። እወ። እዚ ቅድሚ ዓመት ዝተኸልናዮ ማለት እዩ። እዚ ቀዳማይ ዓመት ዝተኸልናዮ፣ ሕጂ ሎም ዓመት ዝረኣናዮ ዓብዪ ጸኒሕና። ውጽኢታዊ ዶ? እወ። እወ። ማቶታት ቀጠለን ጀብኪትና ግርም እምበኩ መራ ገደምንኹን ኢና ኣቅምስ ገደምንኹን ማለት ግን ገደም ሰዋክ የዶ ኣሰርዓ ድስነቲ ሚም ኮስኮስነቲ ሚም ደከልነቲ ማለት ግን ንዩክኔን ክንርከብ ጉራ ኣሪዋቲ ገሪኹር ላርክን መደርግለናኒ ማሻላ ጃርሒልት ኣድምንኹኑ ንዩክሲ ማለት ግን ምናናቲታ ኢነድም ንኢልክን ኢና እንትራኽሊን ንፋና ማለት ግን። እዚ ማእቶት ንሰርሖ ዘለና ጽቡቕ እዩ፣ ብጣዕሚ ጽቡቕ እዩ። ምስ ደይ ትፈልጦ ካብ ቤርቶም ሰላም ድዩ ካብ ኩሉ ትሰርሕ ትላለይ ሌላ ጽቡቕ እንድዩ። ብጣዕሚ ጽቡቕ እዩ። ጎቦ ገለ ንሰርሕ መራ ፍትው እዩ ማእቶት። ኒዩክስስ ኒኹ ማለት ግን ሚማሂን ሰደልናሂን ኒዩክስ ተማም ኒኹ ማለት ሚም ተከል ነስርስ ኒኹ ማለት ግን መናን ሚም ተከል ነስር ኒዩክ ንክመራ ከሪኩር ላሪ ክንመታኽላኒ ኒዩክ ምልምል ግን ንስርዓት ስነትር ከዶ ክርን ኒልዋን ስነግራ ከሪኩር ላሪ ኸየለን ክላኒ ማለት ግን መናን ኒዩክ ስድምንኹን ላሪ ከብደ ይኹን ሃርላኒ ናይ ነከሸ ድምኒ ኢልክን ኢንን ከስከስና ማለት እዩ። ተማም ሸገይና ወላሂ ናይ ልዛላት ወናይ ኣግራብ ምኹስኳስ ገለመለ ኩሉ ሰሪሕና ኢና። ኮስኮስ ናኸር ከደም ንኹን ኣሰርዓት ኸር ኣቕዱ ብተድገ የብሮና ኔዚክስ ከደም ንኹን። ምልምል ግርምና ውክላከ ሻህረ ኩሻን ትላከ ሻህረ ከደምና ኒውክ ጀነት ግን ላርኽር እንትራኽ ይኹና ለማለት ግን ላከሽ ይንውስ ነሪድ ላከሽ ገደምኖ ድምነኩን ሲንቲ ናውክ ልንግል ኤነኩ ማለት ግን ከሪኩል ላርክን መንትራኽ ኣህላ ሰዳ ዋኪን ዓቅም ግን ቀደምኔክ ላሆት ኢና ለልንግል ኤነኩ ማለት ግን መራ ኢና ኣቅምክ መራ ሀር ከሪኩ ተኣለናን ማለት ግን። ማእቶት ይንን ሰገርና ግርም ነኩን ማእቶት ኮደው ኣተሬክና ይነገፍት ይነጫርዲ ይንን ኣርግኖት ስለለ ሲሴን ነንበብ ግርም ነኩን። ለደረሰ ለተሀየበዮም ሽቅል ለእገዱ ክም ህለው ወቲ እሊ ሽቅል እሊ ዲብ ኖስ ኖሶም እግል ልትአመሮ ክምሰል አተቅደረዮም ወለዲቡ ሻቁ ሽቅል ዐማር እግል መንፈዓቶም ወመንፈዓት ሸዐቦም ክምሰልቱ ወፋርሓም እቡ ክምሰልቶም ዲብ ሸርሕ ኦሮት ምና ሽቅል ለመርሑ ለህለው እስታዝ ዐብደልቃድር እብ እንክሩ ለእሉን ሻቂ ህሌና ሽቅል ሖጸ ምን እድብር እግል ኢልትሸርሸር አክረት ነእዳሌ ወለሖጸመ ምን ሕኔት ተሐት ልትከሬ ወለእድብር ብራቁ ተርፍ እብ ዓጩይ እግል ልግመልቱ ለሽቅል ልሸቀል ህለ። ብዕድማ ለደረሰ ዳውየት መትሸርሻር ወክሉ ለእሉ ሻቁ ዲብ ድራሳት ናስአሙ ሰበቶም እሽቅሎም ዕዉታም ቶም ክም ቤለ መምህር ገረዝግሄር ብርሃነ እብ እንክሩ እተ ፊራሮ ሰቦዕ መጅመዓት ህለየ። እለን ሰቦዕ መጅመዓት ሄኒ ሰቦዕ ጋንታታት ትልያ ኮበሪት ብዲበን ወእብ እላ ለደረሰ ሕድ እግል ለአእምሮ ሽቅል ሕበር እግል ለአስበቅ ዲቦም ክል ሰንበት ንኢሽ ሐቆ አድሓ እብ ጋንታታት ክምሰል ልተልሀው እንወዴ ህሌና። ወእሊ ዝያደት ዐውተ ሽቅልና ሰኒ መኢዳይቱ ልብል። طبعا لحماية التربة من التعرية وحفظ التربة، لأنه التربة من الجبال دي تنزل في الوديان والمكان يكون عاري، وفي نفس الوقت الأرض تكون فقيرة. وعشان نحافظ على هذه التربة قمنا بهذا البرنامج. ከእሎም ለዲብ እሊ ፍሩራም ለህለው ምስልኩም ለተላመይዝ እሊ ከረም ዲቡ ልትነፈዑ ህለው ሰኒ ፍሁማሙ ህለው? أيوة، فهمامو هلو، احنا سبت فهمناهم وكمان ما بعيد من المنهج المدرسي الموجود اللي قاعد يدرسوه. مربوط، كل البرنامج ده مربوط مع المنهج المدرسي، عشان كده بيعرفوه يعني. التعرية، حفظ التربة، كله دارسامو، يعني في المدارس يدرسوه قاعدين. وفي نفس الوقت نحن نديهم له إضافة، عشان ما يطبقوا الشغلانية دي على الوجه الأكمل. ቀደም ቀደም ድሕሪ ስራሕ ከዓኒ ስፖርታዊ ንጥፈት ኣለና። ኦኬ። ኣብቲ ኣብያተ ትምህርቲ ማለት እዩ። በብጋንቶም፣ እዞም ክረምታዊ ማእቶት እዚኦም ሸውዓተ ጋንታ ኣለዉ። ሸውዓተ ኩዕሶ ጋንታ ከዓ ኣለዋ። እዚ ድሕሪ ስራሕ ቀዳም ቀዳም ነካይዶ ንጥፈት እዩ። ስለዚ ሓደ ናይ ስራሕ ባህሪ ጥሪ ኣለዎ። ካልኣይ ስምዒት ናይ ስፖርት ይሓድሮም ኣሎ። ኣብ ሕድሕዶም ዘሕድርዎ ፍቕሪ ኣዝዩ ከዓ ብሉጽ እዩ። ምክንያቱም ካብ ኣርባዕተ ቤት ትምህርቲ ደይፋለጡ ዝነበሩ ከማን ዋላ ይፋለጡ ብኣካል ኮፍ ኢሎም ከምዚ ኢሎም ዝሰርሑ ስለ ዘይነበሩ ዘጥርይዎ ዘለዉ ናይ ስራሕ ባህሪ፣ ዘጥርይዎ ዘለዉ ተመክሮ ናይ ስራሕ ካብን ናብን ይፈላለዩ። ነብሶም ጋንታ ምዃና ፈልጥዋ። ርያዳት መ ዝያድ ግላ በርናምጅና ለለአገርም ገብእ ዲብ ሀላ፣ እት አስቡዕ እሳምን ሐተ አምዕል እንወድዩ በህለቱ። ኩለን ጋንታታት፣ ለጋንታታት ለህለያ እግልና፣ እት ፍንጌህን ጅግራታት ዋድያ፣ ወእብ ናይረት ገመል እብ ገበይ ህየኒ ከም ክማሁ በህለቱ። ዲብ እሊ ናይ ዮም ዓመት ነሻጣት ረኤና ምን ገብእ፣ እሊ ፊራሮ ናይ ዮም ዓመት ዲቡ ዝያድ ሐድ 900 ደረሰ ለገብኦ እት ኩለን እለን አርበዕ ሐምስ መርከዝ ለእለን ሰሜና ለሀለ ዲብ ሀላ፣ እብ ፍንቱይ ዲብ መዲነት ሐጋዝ ለዓበየት መርከዝ ናይና ትገብእ ህሌት፣ ሐድ 600 ለገብኦ ደረሳ ጸብጥ። ዲብላ ሽቁይ ለሀለ ርኤና ምን ገብእ፣ 2450 ለገብእ ደረሳ፣ 2450 ለገብእ ደረሳ ዲብ ሸትል ሻትላም ህሌና በህለቱ። 2450 ለገብእ ሸትል እት መአሰሳት ሕኩመት፣ መዳርስ ወዲብ ብዕድ ሻትላም ህሌና። ሐድ 4.5 ለገብእመ ህዬኒ ካረሮት ኩሩራም ህለው እሎም አጀኒት። ዕጫይመ ህዬኒ ምን ለዐል 3000 ለገብእ እለ ኩስኩሳም ህለው በህለት እሎም ጠለበት። ለሽቅል እብ ኦሮ እንክሩ ሰኒ ገይስ ምንመ ሀላ፣ እት ገሌ ገሌማ አትሳናይ ወመትሐሳር ለለትሐዝዩ ወራት ክም ሀላ፣ ለሙነስቀት ለሽቅል ለሀበውናቱ ርእይ ሀላ። ህቶም ለእላ ረፍዐው ምህመት ርእስ ነሐር እንደ በደ ዲቡ፣ ሰነት ሰነት ብደጋጋም ለልትሐፈር ወእክረት ለልሸቀ ዲቡ አማክን ሀላ። ውለ አማክን እሊ ተቅይር ልትርኤ ዲቡ ይሀላ፣ ሰበቡ ህዬ ሸትል ሰበት ኢልትሸተል ዲቡ ቱ። ለከስሶም አንፋር እግል ልትሐሰሮ ዲብ ወጅብ ልብሎ። ኣብ ስራሕ ዘጋጥም ብድሆታት ሓደ፣ እቲ ንሰርሖ ዘለና ስራሕ ተደጋጋሚ ስራሕ ኮይኑ፣ ዓሚ ዝሰራሕናዮ፣ ቅድሚ ዓሚ ዝሰራሕናዮ፣ ልክዕ ኣብዛ ጎቦ እዚኣ ዓመታት ወሲዱ። እዚ ምናልባት ናይ መን ጸገም ክኾን ይኽእል፣ ክትከል ክግረብ ዝግብኦ፣ ዋላ ሓንቲ ውፅኢት፣ ንዓመት ሕጂ ከማን ናብዚኣ ኢና ክንመጽእ ኢና። ሕጂ ኣብቲ ምዕቃብ ሓመድ ዝበሃል ሲ ክትከል ኣለዎ ዝብል ሓሳብ እውን ካብዞም ኣሎ። ክኢላታት ኣሎ፣ ግን መን ይተግብሮ እዩ? ውፅኢታዊ ንኸውን እዚ መን ይተግብሮ እዩ ሕጂ? መን ይተግብሮ? መን ሕተተሉ እስከ? መን ሕተተሉ? ኣሕና ከም ሰብ ሞያ ሕተተሉ፣ ምምሕዳር፣ ኣመሓዳሪ ንኡስ ዞባ፣ ሓላፊ ሚኒስትሪ ሕርሻ፣ እሶም ሕተተሉ። ምክንያቱም መፂኦም ከዓ ክርእይዎ ክኽእሉ ኣለዎም። ናይ ለዘበን ውፅኢት ተምሃራይ ንዓመት ኣብዚኣ ስራሕ ኢልካ ዓመት ዓመት እምበር ኣብዚኣ ሓጒልና ይብል ስለ ዘሎ፣ ስለዚ ተምሃራይ ከማን ውፅኢታዊ ዝኾነ ስራሕ፣ ዝሰርሖ ስራሕ ንዝቕፅል ዓመት ውፅኢታዊ ስራሕ ሓመድ ይርእይዎ ኣለዉ። ንሶም ኣይፈልጥዎን እዮም፣ ግን ንሕና ንሪኦ ኣለና። ሓመድ ተሸርሺሩ ንኸይኸይድ ተታሒዙ ጸኒሑና ኣሎ። ግን ብዝበለጸ እቲ ሓመድ ተዓቂቡ ክጸንሕ እንተ ደኣ ኮይኑ ገረብ ክትከል ክኽእል ኣለዎ። ንሕና ግን ሓንቲ ነገር ኣብዚ ዘለና ዓመት ዓመት ንሰርሖ ዝጎቦ ኣሎ፣ እዚ ከባቢና ዘሎ ማለት እዩ። እወ። እስራሕ እሞ፣ እስራሕ ግን ኣይትከልን ዘሎ። እወ። እዚ ኸዓ ንዓና ሓደ ኣይደል እዩ ዝገብረና ዘሎ፣ የልምሰና ኣሎ ማለት እዩ። ማለት ዓመት ዓመት ተተኺሉ ትርሃጽ ናይዚኦም ሲ ብላሽ ይኸውን ኣሎ ማለት እዩ። ስለዚ እንታይ ክኸውን ኣለዎ? እዚ ሕጂ ዛሊንያ እንዲና ዘለና፣ እቲ ኮንዘርቬሽን ኦረዲ ኣብ ቦትኡ ዘሎ እዩ። እወ። ክትከል ኣለዎ። እወ። ተተኺልናስ እቲ ሳዕሪ ኣሎ፣ እቲ ገረብ እውን ባዕሉ። እወ። እዚ ሕጂ እንታይ እዩ? ንዕቃበ ሓመድን ማይን እወ። ኣዝዩ ልዑል እዩ። እቲ ግራብ እዚ ዝበልኩኻ ዝትከል፣ ፕላስ እቲ ብኔቸር ዝወፅእ እውን ኣሎ። ድሕሪ ሓዚእናያ ሲ ተፈጥሮ። እወ፣ እቲ ናይ ኔቸር ኣሎ። እቲ ናይ ተፈጥሮ ኣግራብ እውን ሓደ ሕቡእ ኮይኑ ኣሎ ማለት እዩ። ናብኡ ንኣሽቱ ይጸንሕ በቲ እንስሳን ገለ ስለ ዝበልዖ። ሕጂ ግን ድሕሪ ሓዚእናያ ንሱ ክዓብየልና ክእል። ፕላስ ሓድሽ ካልእ ኣግራብ እውን ኣሎ። ተፈላለየ ማለት ከምዚ ዝብለካ ዘለኹ ቀንጠብ ኣሎ። እዚ እንታይ ዝበሃል እዚ ገረብ እዚ? እወ። እዞም ዘለና እወ። ተፈላለየ ቆጓይ ድዩ ገለ ዝበሃል? እዛ ተፈላለየ ታሽሙ ኮይኑ። እወ። ሕጂ ካልእ እውን ከምዚ ቀዲምና ክንብሎ ዝጸናሕና ቅድሚ ሕጂ ወፂና ታሽሙ ዝተኸልኒ ኣሎ። ሕጂ ዝተኸልኒ ኣዝዩ ዳርጋ 90 ሚእታዊ ዕዉታት ኢና። እላ እንሸርሓ ለጸናሕና ናይ እሊ ደብርቱ አህምየት እንደ ሀብናሁ ዲብ ነቲጀት ግና ኣብጽሑ ገብአና ምን ገብእ እግል ልትከልከል ቡ። እስሉብ ልትከልከል ጎማት ለሐዜ ኩሉቱ፣ ሰሩቱ፣ ርብዕ ናዩቱ እንደ ርኤና፣ እንደ ዐደድ ቅድራትና እንደ ርኤና፣ እንደ ከልከልናሁ፣ ሸትል እግል ልግባእ ዲቡ እግል ልቅደር ቡ። ትርበት እንደ ከርዐናሃ፣ አብጠርናሃ፣ እግል ነአብጥራ ገአና ምን ገብእ ሸትል እግል ንሽተል ዲባ እግል ንቅደር ብና። ከብሊ ክልኩል ለአትሐዜና። እት ገሌ አብያት መዳርስ ሐምዴ ለትወጅቦ መደርሲን ህለው። ህቶ ህዬ እት ዘሪባት መዳርሶም እብ ጀሪካናት ምን አካን ረዩም እንደ አምጸው እግለ እሉ ሸትሎ ሸትል ለለሰቱ ወእት ደረጀት ዐውቴ ለባጽሐው ህለው። ምራድ ሐቆ ሀላመ መጦሩ ዐውቴ ክም ሀላ እግል ነአምር ሀለ እና ልብል መኤምራይ ሐርስ አሰይድ ብሂሞት። ኣብ ቤት ትምህርታት ሕጂ እንበልካ እዚኦም መምሃራን ኣምጺኦም ዋላ ታሽሙ ገይሮም ብጃሉን ገይሮም ኣስትዮም ተዓወትሉ ነገር ኣሎ። ሕጂ ግድን ጥቃርባ ጥራይ ኣይኮነን። መምሃራንና ንሕናሲ ድምስጎን እዮም። ተኺልናዮ ዋላ እንተጠፊኣ እውን ገዚኦም ኣምጺኦም ታሽሙ ትገብሩልና ኣለዉ። ዝተኽሉሉ ኣለዉ። ሕጂ ጥቃርባ ጥራይ ዘይኮነ ዋላ ርሒቕካ ከይድካ እውን ድሕሪ ድሌት ሃልዩ ዓወት እውን ኣሎ። ንሕና ከዓ ኣብ ከምኡ ተመርኮሰ እቲ ህይወትና ማለት እዩ። ላኪን ዲብለ ሐቴ ለአንተጅናሁ ምን ሀለ አማክን ድዋር ለበን መዳርስ፣ መአሰሳት ሕኩመት ወብዕድ ዲብሊ ስርጉል ለገብአ ነሻጣት ናይ አግመሎት ዋድያም ህሌና። ለሸተለ ዕጨይ እብ ንዛም እንደ ተዐቀበ እት መርሐለት ባጽሕ ሀለ። 100 ምን 100 ምን ይእምብልማ፣ 70 ምን 100፣ 70 ምን 100 አው 80 ምን 100 ለገብእ ዲብ መርሐለት ባጽሕ ሀላ። ከእሊ ሐቴ ዐባይ ዐውቴ ተ። ዝያድ እሊ ዐውቴ እሊ እግል ልትረከብ ለሰዴና፣ ለጅነት እብ ደረጀት ምዴርየት ለትከወነት ህሌት። እለ ለጅነት እለ ምን ኩሎም አጅህዘት ለትከወነት ገብእ ዲብ ህሌት፣ እሊ ፊራሮ ዐማር ለታብዕ ተ። ፊራሮ ዐማር ሌጠ እንዴ ኢገብእ ሐቆ ፊራሮመ ለገብእ ዲብ ወቅት ሐጋይ ለመአሰሳት ሚ እግል ሊደየ ከምሰል በን በርናምጅ ለተህይብ ተ። ሸትል እንደ ሸተልናሃ እንደ ግስና ሐቆ ይዐቤት ደረሰ ሕነ እግል ንዕቀባ ኢንቀድር። ለበዐላ መአሰሰት እግል ልዕቀባ ቡ። መድረሰት ሻትላም ህሌነ መድረሰት መስኡልያታ ትረፍዕ። መክተብ ናይ እትሓድ ሸባብ ሻትላሙ ምን ህሌነ መክተብ እትሓድ ሸባብ መስኡልየት እግል ልርፈዕ ቡ። ናይ ማይ፣ ናይ ዓበዮታ ናይ እለ ዕጨት መስኡልየት እግሎም ከስስ በህለት። ከዲብ እሊ እግል እሎምመ ለልትሀየብ በርናምጅ ሀላ። እግል ኦሮ ደረሳ ናዩ ነሀይቡ ወማይ ለአሰትያ ወእግላ ለለገብእ ሓጀት ኩሉ ህቱ ወደ እግላ። ወምን ለአበድያመ ምን እንደ አስተሸረ እንደ ዛባ ተክአ በህለቱ። እብል አይዋ፣ እብሊ ሰበት ንጠብጦም ኩሉ ነፈር ናዩ እብ ዋጅብ ለዐቅብ በህለቱ። ለገበይ ጽብጠት ከፎ ተ ናይለ ሸትል ትብለ ለህሌከ፣ መሰለን ሸተለት ወለተመሃራይ እግለ ጻብጥ ህለ፣ ዲብ ከም ዶል እግል ልምጸእ ብዲቡ፣ ዲብ ከም ዶል ከስከሰት ወደ ዲባ፣ ወእሊ ዓመተን ከፎ ተ እንተ ሸርሐከ እግሌ፣ አይዋ። አዳም ሽውየ ደረስ እግል ልግበእ እግሎም። ኮይስ፣ መርሐባ። ሕነ አወል ናይ ሸክል ለጠብጥ እስታዝ ብነ። አስማይ ቡ ናዮም አተንዳንስ ነስእ እግሎም። ዲብ ሳምን ሐቴ ዮም ማይ ሰቴ። ወዲብ ካልኣይ ድማ ለህይ ኮስኩሳ በህለቱ። ወህቱ ሰበት ልራቅቦም ለበደ አለብናኒ። እብሊ ገበይሊ ሰበት ንጠብጦም ወለ ማይማ ደሓንቱ። መሰለን አዘ ርኢናሁ ምን ገብእ፣ ለሸትል ዲብ እሊ ሽቱል ህለ፣ ለትፈናተ ዕምር ለቡቱ ለመስል። አይዋ። ገሌሁ ናይለ ሐልፈት ሰነት መስል ወገሌ ሽውየ ስኒን ለወደ መስል ክፎቱ ታሪክ ናይሊ። ናይ ደዓም 545 ለህይ ሚም ሻክላም ዐልነ። ወ200 ቀዳዳይ። ወ17 እለ ዕንባባ ፍዮሪ። አይዋ። ወሐምስ ሳግላ። እለን ሻክላም ዐልነ ደዓም። ምን እለን 275፣ 275 ሚም ጻድቅ ሀላ። አይዋ። ወዕንባባ 10፣ ሳግላ ሰለስ፣ ወለቀንጠብ 146። ምን እለ ዐበ ሀላ በህለቱ። ላኪን ለቀዳሚ ዐቢቱ፣ ቀደምና ለሸክለውቱ፣ ሕናመ ንራቅቡ ሰበት ሀሌና እንዲኮ ቀደምና ለወደውቶም። ቀደሙመ ናይ ቀደም ክልኤ ሰነት ለወዴናሁመ ሀላ፣ እትሊ ባብ ትርእዩ ለሀሌኩም ናይ ክልኤ ሰነት ለወዳት፣ ክልኤ ሰነት ወከም ዋዲ ለሀላት ኢሉ። እዘ ሸትል ሻትላም ሀሌና። يعني في كم مدرسة، يمكن في المدرسة الثانوية شتلنا 350 حبة، وفي المدرسة بتاعت المتوسطة برضو شتلنا زي 150 حبة، وفي الشتل المدينة ذاتها فيها مساجد، فيها كنايس، فيها طرق، كله ده يعني الحفظ، عشان نحفظ التربة من الانجراف. قمنا بالبرنامج ده من بداية الفترة بتاعت አይወ፣ አርድና አግመልና ምን ገብእ፣ አወል እግልና ወግራሁመ እግል ሲሐት ሰኒ ሴድያይ ቱ። ክል ነፈር እት ድዋራቱ ወዘሪባቱ ምን ሸትል ወመዲነቱ ልግበእ ወአብያቱ አገረመ ምን ገብእ፣ እግሉ ወእግል ደውለቱ ዐቢ ውዳይ ቱ። ዕጨይ ዘላይም ልስሕብ ምን ወለውል አብያት ለሐፍዝ ወገሌመ እብ ገበይ ንዝምት ምን አቅሹኑ እግል ንትናፈዕ እቡ እንቀድር ወእብሊ ክም ሐያትና ቱ እግል ነአምር ዋጅባና። እብ ዐደድ ርኢናሁ ምን ገብእ ኩሉ ከም ገብእ ትብሉ እንቱም ምጽአት ኩሉ ዕልብ ናዩ? ዕልብ ናዩ 1006 ሐበት ብና። ዲብ እለ ዘሪበት? ዲብ እለ ዘሪበት። 878 ሚም ቱ። አይዋ። 36 እሊ ቁስላይ ቱ። 10 ጨዓ ለዐቅባ። አይዋ። ሰለስ መቂዕ። አይዋ። ወሰለስ ሳግላ። አይዋ። ወ10 ፍየሪ። አይዋ። ወ148 ቀንጠብ አው ቀዳዳይ። እሊ ብና 1006። ናጅሕ ቱ ማለት። እሊ ናጅሕ ለሀላቱ። ወእትሊ ሸህር ለሸከላ ህይ 400 ሚም ብና ወ340 ቀንጠብ አው ቀዳዳይ። እትሊ ሸህር እዚ አዜ ዋድያም ለሀሌናቱ። ለሳዕ እግል ንግንሖቱ፣ ምበጻሕ ለሳዕ እግል ንግናሕቱ፣ መራቀበት እግል ንውደ እግል ትከማላ ሐልታ። ዕጨት እምበለ ግርመት እትሊ ሩሕ ተ። እለ ሰበት ገበት፣ ሙጅተማዕ ኦሮከ ዲብ ቤቱ ለከፍዩ ዕጨት እግል ልሽተል፣ ደዋይሑ እት አፍያቱ እግል ሊዴ፣ ምኑ ወኬን ህዬ ለሸተለት ዕጨት እግል ልከናከን እግል ለቅደር ቡ። ዲብ ዐድ ተህሌ፣ ዲብ ከደን ተህሌ። እለ ኢወዴና ምን ገብእ፣ ዕጨይ ጠቢዒ እንደ በደ ገይስ ሀለ ዲለ ወቀት እሊ። ዕጨይ ጠቢዒ እንደ በደ ገይስ ሀለ። ዐቅባ፣ ሰሮብ፣ ብዕድ፣ ሐንታ እንደ ልትቃደድ ልትበተክ ሀለ። እሊ ካልእ መረት ለኢንረክቡ ለሀልክ ለሀላ ጠቢዐታይ ሓጀት። ከሙጅተማዕ ዕጨት ሚመት ሌጠ እግል ልርአ አለቡኒ። እተ ከደን ለሀላመ ሸትል ከምሰልተ እግል ልፍሀም ቡ። ከምን በቴካ እግል ልትሓፈዝ እግል ልቅደር። እግልሚ፣ ጠቢዓታ ላምዶ ሀለ እሊ ማይ ይትሐዜና፣ ከሳካስ ይትሐዜና፣ ለዕጨት እለ ኖሳ ረሓን ተቃደርት ለትነብር ለህሌት አጃላ ብዴና እግል ልግባእ ይወጅብኒ። ከምጅተማዕ ዲብ እሊ እግል መንፈዓቱ ከምሰልቱ፣ ነብራሁ ከምሰልተ፣ ነብረ ንዋዩ ከምሰልቱ እንደ ፋመ እግል ልትከራዕ ምኑ እግል ልቅደር ቡ። ክንትክእ ኣለና። ሕጂ ከም ሳምፕል ኣብዚ ቤት ትምህርቲ ኣለና። ቤት ትምህርቲ መን እዩ ዝበሃል ኣሎ በዚ ታሕቲ? ነቲኣ ትጠፍእ ኣምጺኦም ተኽልዋ። ከምዛ ዝበልካዮ። በቃ ገዚኦም ኣምጺኦም ተኺሎም ታሽሙ ቆጽልዋ ማለት እዩ። ዕቃቤ እዩ ዘድልየና። እንድሕር ደኣ ተገዳስነት ሃልዩስ ዋላ 100 ካብ 100 እውን ዕዉት ክትከውን ትኽእል ኢኻ። أيوة، ما هو المسألة دي، إذا مسكتها عامة، حتى بالنسبة للسياحة. السياحة، الناس اللي يجوا من برا، يعني يشوفوا حاجة كويسة، يشوفوا مناظر جميلة، بلد خضراء، بلد جميلة. وفي نفس الوقت أنا استفدنا من مصدات الرياح. يعني حتى في الفترة بتاعت الخريف، في المدارس اللي فيها أشجار، فيها تشجير، لا في زنكي يتقلع، ولا في مباني تقع، ولا في، لأنه يكون عندها مصدات بتاعت رياح. أيوة. وفي نفس الوقت الأشجار ذاتها، وقت نقطعها كمان الحطب بتاعها نستفيد منه. أيوة. عنده فوائد عظيمة، يعني ما، يعني مجربة، والناس شغالة في تنمية الأرض. ተፍሴት ለለሀይባነ አወል፣ እግል ለዐድ ግርመቱ ወላታ ሸማልማ ሰበት ነፌዕ። አዳም ክሉ እግል ይስበድ ወመደረሲት እንደ ይገብእ፣ ውዛረት ሐርስ ልግባእ ወምምሕዳርማ አውለውየት እግል ለሀቦ እግል ልሕፈዝ አው እግል ልቆጻጸር ቡ። ዲብ ሰሩ መዳርስ ልሸከል ወበደ ሐቆ ገብአ፣ እንደ ጠብጠቡ ምስዳር እግል ምስግሉ፣ እግላ ለንጀሖም አተባብዕ እግል ለሀቡ ቦም። ኩሉ ምስል ሰበት ርእዉ ኢልትፈናቴኒ፣ ኩሉ ሐቲ ገብአ በህለት ቱ። ወእዘ ሰዳይት ምን ለሐዜማ ምን ትመጽኡና አው ለሐብሬ ኖሱማ ካፊ ቱ። ሐብሬ ምን ብና አው ተውስየት አው ሰኣል ምን ብና፣ ሽውያ ሰኣልካ ለሰምዕማ ሽውያ እታ ወክዱ ሰበት ኢትረክብ፣ ለተሐዝዩ ሐብሬ እታ ወክዱ እግል ተተሐላልፍ ኢትቀድርኒ። እሊ ኖሱ መደረት እግልና። እብ እላ ገበይ ብጉስ ለሀላ ወራት አግመሎት እብ ፊራሮ ደረሳ ከረም ሌጣ እግል ልትሐደድ ሰበት አለቡ፣ ክሉ መዋጥን ዲብ አግመሎት ድዋራቱ እበ እለ ቃድር በገሰ ምን ገብእ ለዐውቴ ሰኒ ሻፍግ ቱ። ሸትል ሽተሉ ወውላድ ውለዱ ሳክብ ዲብ እንተ ለዐበ ልብሎ ሰብ ጎማት ሰኔት።